كابغلغلت التلفزيون تعزو سلامتنا تقبلوا فنونا بمكتاب تركوا بزغركم تعزتنا كم يتمسيم ساعة شعات آخر له مسوني حمشان حساس تدالو هاجراونا جراوم زيناتات حيزلكم قريبا لكم نمكتالكم بغرو زعدم ساعتكم تصنح ميكايل حدقو فرماق بكنات وتاتو فيلم شدشت كوليجات هاجرنا لوم عامت استات كلت شحن 300 تمهارو بستفرالي معارك امريكان أب ممحدار كبابي عدنا من نوزوبالو عن سوا حداس ديغا تسريحا أب زوبا ماكل أب مبزاح مروز زري سرناين مدغال زري عفونن زتوابع سراح في سنة لو أب زيناتات وطاي أشحد جرمناوان بوليسيتات وطاي هاغروم زقاوم سلاماو سلفا كايلو سمين كوريا بوشتاوي عغما زمعبلتو حديشات وانا مسارع مكل خلا كم تسمر الجنيزة فيلبينيسن فيتنام نفلما جيزي حبراو لممر حيل بحري كايدا مخانن حبيرا زرزر زيرا شدشت كوليجات هاجرنا لوم عامت استات كلتشعن 300 تمهارو بستفلالي معرقا مريغان نزي بزملكت غازيطኛ صامويل هابت ميكائيل زوهادو صبصبالو فيلم زومي كاوروباي أبز التفلالي كبابيتا زركبا شدشت كوليجات هاجرنا لوم عامت كاب 13 حمله صاب 3 حسب زكايدو سنه سرعت ممرقتا كلتشعن 296 تمهارو بناي دحره مرقا ديغرين دبلومان كمون قداماي ديغرين دبلومان مريغان بز مسرت كوليج نقدن محبراو سنه فلطاتن 736 تمهارو بديغرين دبلومان كوليج حرش حمل مالو 350 بديغرين دبلومان كوليج مهندسنا تكنولوجي ماي نفحي 381 بديغرين دبلومان كوليج حكمنا سنه فلطات عنان اوروتا 275 بناي دحره مرقا ديغري قداماي ديغرين دبلومان كوليج سنه فلطات ماي نفحي 260 بديغري كوليج مدلاو ممهران اسمرا دما 294 بناي دحره مرقا دبلوما مرقنا اللوام كابتوم كوليج حكمنا سنه فلطات عنان اوروتا زمرقتو موياويان طعنا 4 بفولي موياو كእለት حكمنا ህፃናትን ቆልዑን ሓደ ድማ بفولي مويا ክንክን ጥንስን ሕርስን ዝተማሃሩዮም كوليج مدلاو ممهران اسمرا زمرقوم 294 ተማሃሮ ድማ አቀዲሞም በቀዳማይ ዲግሪ ትምህርቶም ዝዛዘሙ ኮይኖም بمويا ممهرና ተወሳኺ ናይ ድሕረ ምረቃ ትምህርቲ ዝቆሰሙ እዮም ካብ ጠቅላላ ቁጽሪ ምሩቃት እተናስታት 45 ሚእታዊ ደቂ አንስትዮን ተመረqቲ ኣብዛሃበ ወርኢቶ ደሊቦም ዘሎ ፍልጠት ኣብረብሓ ሕብረተሰባውን ንምውዓል ረዚን ሓላፍነት ተሰኪሞም ከም ዘሎ ብምጥቃስ ብነፃ ንዘምሃሮም ህዝብን መንግስትን ብዘይተጉላባነት ከም ዘገልግሉ ኣረጋጊጾም ናብ ካልዜና ብንሰግርም ኣብ ምሕዳር ከባቢ ዓድና ምን ዞባሎ ቋን ሰባ ህዝቢ ዓቕምታቶ ዋሂዱ ብዝወሰዶ ተበግሶን ኣካላት መንግስትን ሓይልታት ምክልኻል ብዝግበሮ ደገፍ حداس ديغا تسريحا وكيل يرينا مبراتو امينون زلاخو تصبصاب فورتنا عندهم أمم محدار كواب عدنا أمنا نوزو بالوقع عن سبا نسبن طريقة التقلقل بأستات 15 مليون نافاس تهانتات حداس ديقا بسلستن حسة مريغام اتاب متحبار هزبن أكالات منقستن بأمنن شمينتون ستهانتات ديقا 16 مترو قومت 10 مترو نوحاتن 10 مترو قونن زلو أخوينا أستات 240 شح متر كيب ماي كمتحز أن تسرح زمارحة إنجنير تمسكن قويتهم حبيروم أم محدار كواب عدنا أمن أتو كحساي أملسون بوغانو زوهلل ماي كينو محاس من جس 87 طريتن مصنعو لمعاتا مدنفع عبركتو سلازهلوا ماي كوعتات نمفواس وفراتات كم زكايد قليتهم أما حدار نوزوالو عن سباعة أبراهام حقوس دما اتسراح أكال نايتو حسنت ماي 11 من محدارات كبامي نمفتح بزحالفة حموشت عمتات كسلاسل تسنح مدباتكم زخونا بمتكاس نترى هزبن أكالات منقستن بفولي دما نترى دقان ستيومو قيسوم هزب عدنا أمن عمتاتو أوهاهيدو نزنبارو حترات نمفتح نزوصدو تبوكسو زموقوسم أما حدار زوبا قاشباركا أمباسادر محمود علي حوريكا أبتنو زوبا بمتحبار هزبي أكالات منقستن سراويتن شدش عبيت ديغاتات نمسرح بزوت صوت المسرت درو تنسلست تخزع زما خلوا تنسلست اب درجه مززام كم زبصحه بمتقاس حزبتن اوزوبا عقمتاتو اوهاهيدو زوسدو زلو تبغسوتات بابنت زጥቀስ مخانو غليصوم
ممحدار كباب عدنا أمن حنت كاب 13 ممحدارات كبابين الزوبا لقعان سبا كوينا كاب مقركا نشنخ سيمين أستات 16 كيلومتر رحيقات ركاب ኣብ ዞባ ማእከል ኣብ ምብዛሕ ምሩፅ ዘርኢ ስርናይን ምድቃል ዘርኢ ዑፉንን ዘተባብዕ ስራሕ ይሰላሰል ከም ዘሎ ክፍሊ ሕርሻን መሬትን ገሊፆም ብዛዕባ ዝወኪል ኤሪና ዮናታን ዕቤኑ ዘዳሎ ፀብጻብ ሚካኤል ተኽላይ ከቕርቦ እዩ ኣብ ዞባ ማእከል ኣብ ምብዛሕ ምሩፅ ዘርኢ ስርናይን ምድቃል ዘርኢ ዑፉንን ዘተባብዕ ስራሕ ይሰላሰል ከም ዘሎ ኣብ ክፍሊ ሕርሻን መሬትን ሓላፊ ኣሃዱ ልምዓት ዘራእቲ ኣቶ ኣማንኤል ወልደፅየን ገሊጹ ኣብ ወቅቲ ዝመራን ክራማትን ንዝተኻየደ ንጥፈታት ማሕረሳ መልኪቱ ንኤሪና ብዝሃቦ ሓበሬታ ኣቶ ማንኤል ሎሚ ዓመት 29300 ሄክታር ክሕረስ እንከሎ እቲ 24995 ሄክታር 81 ሚእታዊ ትእካል 14.4 ሚእታዊ ጥረታት 4 ሚእታዊ ድማ ናይ ቅብእ ዘራእቲ ከም ተዘርአ ብምጥቃስ ሚኒስትሪ ሕርሻ ንሓረስቶት ብነፃ ዝዓደሎ 2500 ኩንታል ምሩፅ ዘርኢ ስርናይ ኣብዚ መዳይ እዚ ዓብዪ ኣስተዋፅኦ ከም ዝገበረ ኣብርሂቡ ከም መደብ ሒዝናያ ዘለና 160 ሄክታር ዝኸውን ብደገፍ መስኖ ዝለምዕ ስርናይ ማለት እዩ እዚ ሕጂ ኣብ ትግባር እዩ ኣለና ብግጡም ስርናይ እውን ክሳብ 2000 ሄክታር ዝኸውን እዚ እውን ኣብ ትግባር ኢና ኣለና ማለት እዩ ሕጂ እቲ እቶትን እቶታውነትን ከመይ ይመስል እንድሕር ኢልና ሕጂ ሓደ እቲ ብፍላይ ኣብ ስርናይ እቲ ድሓን ንስራሓሉ ዘለና ስራሕ እዩ ማለት እዩ ኣብዚ ሕጂ ኣብቲ ብደገፍ መስኖ ዝለምዕ ክሳብ 80 ኩንታል ኣብ ሄክታር ይርከብ ኣሎ ማለት እዩ እዚ ሕጂ ኣብቶም ኣብነታውያን ሓረስቶት እዩ ሕጂ ኣብነታውያን ሓረስቶት ክንብል ከለና ኩሉ ሓረስታይ ግን ከምዚ ዝረኽቦ ደለው ንኽረኽቡ እቲ መደብ ደሎ ማለት እዩ ምሩፅ ዘርኢ ስርናይ ምእኩት ምህርቲ ዝህብን ልዑል ናይ ምክልኻል ባልዓትን ሕማማትን ምፅዋር ደርቅን ተኽእሎ ከም ዘለዎ ዝሓብር ኣቶ ኣማንኤል ካብቶም ዝተፈተኑ ዓሌታት ዘርኢ ስርናይ ሲድራ ዝተባህለ ሓረስቶት ዝያዳ ተቐባልነት ከም ዝረኸበ ኣፍሊጦም ድቓላ ዕፉን ኣብ 2021 ከም ተለለየ ምብዛሕ ግን ሎሚ ዓመት ብ20 ኣብነታውያን ሓረስቶት ከም ተጀመረ ጠቒሱ ድማ እዚ ዝተፈተነ ኣብ ጽቡቕ ኩነታት ከም ዝርከብ ሓቢሩ ኣብ 2021 ጀሚሩ ኣብ ሓረስቶት ነላልዮ ነርና ኢና እቲ ናይ ምብዛሕ መደብ ግን ሕጂና ጀሚርና ያደለና ኣብዚ ኸዓ ሕጂ ኣብ 20 ሓረስቶት 10.34 ሄክታር ኢና ጀሚርና ያደለና ኣብዚ ሕጂ ናይ ክልተ ስራሕ ይስራሕ ሓደ እቲ ናይ ሰለስተ ወለዶ ድባል እቲ ካልእ ኸዓ ናይ ክልተ ወለዶ ድባል ኣብዚ ናይ ክልተ ወለዶ እንድሕር ኢና ሕጂ 2.1 ሄክታር ይበጽሕ እቲ ናይ ሰለስተ ወለዶ ኸዓ 8.1 ሄክታር ዝበጽሕ ተዘሪኡሎ ማለት እዩ ኣብ መወዳእታ ኣቶ ማንኤል ምስ ዘለዎ ሓደ ዝናብ ኣዝመራን ክራማትን ሓረስቶት ዞባ ማእከል ኣብ ምዕቃብ ሓመድን ማይን ምጥቃም ምሩፃት ኣዝርእቲ ምቅያር ዘርኢ ብመስመር ምዝረአን ምድኳዕ መሬትን ብዝለዓለ ክደፍኡ ተላቢዩ ሓደ ሓረስታይ ቀዳማይ ክገብራ ድግቦ ኣብ ምዕቃብ ማይን ሓመድን እያ ምክንያቱ እቲ ዘለና ዝናብ ውሑስ ስለ ዘይኮነ ማለት እዩ ካልእ ብግቡእ ምድኳዕ ምሩፅ ዘርኢ ምጥቃም ማለት ሕጂ ሓደ ምንጩ ዘይተፈለጠ ዘርኢ ካብ ምጥቃሙን ክቆጠብ ከም ዘለዎ ሓረስታይ ካልእ ብመስመር ምዝራዕ እዚ ሕጂ ብቐጻሊ እኳ ንዛረበሉ እንተኾና እዚ እውን ኩሉ ሓረስታይ ርዒምዎ ክሰርሓሉ ከም ዘለዎ እውን በዚ ጋጣሚ እዚ ከመልክት ይደሊ ካልኣይ ኩሉ ሓረስታይ እውን ካብቲ ናይ ቀመማዊ ድበሃል ወይ ኬሚካል ድበሃል ካብኡ ተኣልዩ ናብቲ ባህርያዊ ኣካይዳ ናይ ባልዓ ድዩ ናይ ሕማማት ድዩ ክጥቀም ከም ዘለዎ ኢና ነዘኻኽር ምቅያር ዘራእቲ እውን ክጥቀም ከም ዘለዎ ምቅያር ዘራእቲ ሕጂ ዝተፈላለዩ ሕማማትን ባልዓትን ስለ ዝከላኸል እዚ እውን ክጥቀም ከም ዘለዎ ካልእ ኩሉ ሓረስታይ እውን እንታይ እዩ እንድሕር ኢልና ካብቲ ኣብነታዊ ሓረስታይ ዝኾነ ሓሳባት ክወስድ ከም ዘለዎ ስለምንታይ ዝለዓለ እቶት ኣትዩ ክውከሶ ከም ዘለዎ እዚ እውን ሓደ ካብቲ ታራ ሓረስታይ ናብቲ ኣብነታዊ ሓረስታይ ዘሰጋግር ስለ ዝኾነ ከምዚኢታት ክለዋወጡ ተመክሮ በዚ ጋጣሚ እዚ ከመሓላለፍ ይደሊ ማለት كما هوسبيتال نزوبا ماي عيني نغحة تقلقلتي بمبرغ تريو حمامات نمنكاين زمسكن عبركتو تقبر الله حلفنا يتات كالت عنا نرس توسفو قبري ورنيري نازوها وحابريتا أبز حلف شوعات توارح كتتلي كد محرسي نايز قبران أب تكالت عنا نايز حارسان ناديتات متن عبيت كم زراي بمتكاس موتا دن عشلن نابز تحت درجان موراد زكايت عرفره يركبو كم زلو قليتهم شفنا نتعت حمش عام زعيد مهم هتصانات قلعن زواب كتابة بالسمنية مئتويت كم زعابي سحبرن نرس تصفو
ኣብ ትካላት ጥዕና ኩዓቲትን ቅናፍናን ከምኡውን ናብ 8 ነቁጣታት ብምንቅስቓስ ዝካየድ ናይ ክታበት ንጥፈታት ድማ እቲ ሸፈነ ክብ ኣብ ምባል ተራ ከም ዘለዎ አብሪሁ ተመሓላለፍቲ ሕማማት ብፍላይ ካብ ሕማም ዓሶ ንምክልኻል ብዕቱብ ካብ ዝሰርሕሉ መደባት ምዃኑ ብምጥቃስ ዓሶ ኣብ ዝረኣየለን 21 ዓድታት ምንጻግ ፀረ ጣንጦ መድሃኒት ከም ተኻይደ ንልዕሊ 12,000 ስድራቤታት ድማ ናብ ሙሳትያት ከም ተዓደለ ኣፍሊጦ ተገልገልቲ ቦጎኖም ታትካል ንህዝቢ ብሓፈሻን ነፍሰ ጾራትን ህፃናትን ድማ ብፍላይ እትህቡ ኣገልግሎት ዝምስገን ምዃኑ ሓቢሮም ኮማዊ ሆስፒታል ንዞባ ማይ ዓይኒ ካብ 62 ዓድታት ንዝመፁ ሕሙማት ተቐቢላ ኣገልግሎት ምርምራን ፍወሳን ትህብ ብስነ ምግባር ዝተሃንፀት ስድራ ቤት መሰረት ጭዋ ሕብረተሰብ ስለ ዝኾነት ብባህልን ክብርታትን ዝተኸስከሰ ዜጋ ንምፍራይ ኩለን ስድራ ቤታት ብንጥፈት ክሳተፋ ኣዛዚ ፖሊስ ዞባ ደቡብ ኮሎኔል ዘሚካኤል ተኽልያ ዘኻኺሮም ምስ ነበርቲኑ ዞባታት ደቀም ሓረን ዓዱ ኻላ ናብ ዝገብሮ ርክብ ኮሎኔል ዘሚካኤል መብዛሕትኦም ገበናትን በደላትን ፈጸምቶም ብጉዳይ ዲሲፕሊንን ሞራልን ዝዓበዩ ኮይኖም ከም ዝጸንሑ ብምጥቃስ ነፍሲ ወከፍ ስድራ ቤት ደቃ ብኡሩ መንገዲ ንምዕባይ ቀዳምነት ሂባ ክሰርሕ ከም ዝግባእ ገሊጾም ምዕባለ ቴክኖሎጂ ክልተ ብልሒ ዘለዎ ሴፍ ምዃኑ ብምጥቃስ ድማ እቲ ምስ ክብርታትን ባህልን ሕብረተሰብና ዘይሳነ ብፍላይ ከዓ ንጎነፅን ጽዩፍ ተግባራትን ዝድርኽ ሸነኹ ብንቕሓት ክምከትን ክውገድን ከም ዘለዎ ኣገንዚቦም ተሳተፍቲ ቦጎኖም ህይወት ሰብ ኣብ ሓደጋ ዘእትዋ ዘለዋ ክፉታት ዒላታት ክህደማ ከምኡውን ኣጉል እምነት ዝመበገሲዩ ተርእዮታት ገበን ንምክልኻል ዝሕግስ ጎስጓሳት ክድፍኣሉ ዝብል ርእቶታት ኣቕሪቦም እዚ ከምዚ ኢሉ እንከሎ ፖሊስ ዞባ ደቡብ ኣብ ዝሓለፈ 3 ዋርሕ ንዝዓመሞ መደባት ኣመልኪቱ ብ30 ሓምለ ኣብ ከተማ መንደፈራ ገምካም ኣካይዱ ኣብቲ ኣዘዝቲ መደበራት ፖሊስ ዝተረኽብሉ ኣኼባ ብዞባ ደረጃ ልዕሊ 500 በደላትን ገበናትን ከም ተመዝገቡ ከምኡውን ኣብ ህይወትን ንብረትን ጉድኣት ዘውርዱ 77 ሓደጋታት ተሽከርከርቲ ከም ዘጋጠሙ ተገሊጾም ብዘይካዚ ምስ ኮማዊ ፖሊስ ብምውሃድ ፀጥታ ከባቢ ንምውሓስ ምስገን ስራሓት ከም ተዓመ ኣብ ትካላት ንግዲ ብፍላይ ኣብያተ መስተ ዝፍጸሙ ጥሕሰታት ሕጊ ንምውጋድ ድማ ምስ ምምሕዳራት ብውህደት ክስራሕ ከም ዘድሊ በሪሆም ዝኸበርኩም ተዓዘብቲ ስዕብ ዜናታት ወጻኢ ክኸውን ምክታልኩም ክትገጹሉ ደግመ ብኽብሪ ዜናው መሰናዶ ኤርቲቪ እናቐጸለ ዝኸበርኩም ተዓዘብቲ ስለምክታልኩም ኣዝየ መስግን ዜና ወጻኢ ኣሽሓት ጀርመናውያን ፖሊሲታት ወጻኢ ሃገሮም ዝቃወም ሰፊሕ ሰላማዊ ሰልፊ ብ4 ነሓስ ኣካይዶም እቲ ኣብ ጎደናታት ከተማ በርሊን ዝተኻየደ ሰልፊ ብቐንዱ ጀርመን ንዩክሬን እትገብሮ ዘላ ወታደራዊ ደገፍ ከተቋርጾ ዝጽውዑ ሰልፈኛታት ሃገሮም ኣገዳሲ እንተኾይኑ ኣባልነታ ካብ ኪዳን ሰሜን ኣትላንቲክ ኔቶ ክትስሕቡን ናብታ ኣጋጣሚ ሓቲቶም ንዩክሬን ዝግበር ዘሎ ወታደራዊ ደገፍ ጠንቂ ምግዳድ እቲ ኩናት ይኸውን ኣብ ርእሲ ምህላው ኣብ ቁጠባ ሃገሮም እውን ኣሉታዊ ሳዕብናት ይኽትል ከም ዘለዮም እቶም ሰልፈኛታት ወቒሶም ኣብ ሃገራት ምዕራብ ንዩክሬን ዝግበር ዘሎ ወታደራዊ ደገፍ ዝቃወም ሰላማዊ ሰልፍታት ክካየድ ናይ ፈለማ ከም ዘይኮነ ዝጠቕሱ ጸብጻባት ኣቕዲሙ ኣብ ብሪጣንያ ሆላንድን ፈረንሳን ተኻይዱ ምንባሩ የረዱ ሰሜን ኮርያ ብውሽጣዊ ዓቕማ ዘማዕበለቶ ሓድሽ ኣጥዋር ናብ መሳርዕ ምክልኻላ ከም ፀንበረት ገሊጻ ብመሰረት ሓበሬታ ማዕከናት ዜና ሰሜን ኮርያ ታክቲካዊ ባላስቲካዊ ሚሳይላት ዘጠቓለለ ልዕሊ 251 ጽዋራት ናብቲ ምስ ደቡብ ኮርያ ዘዳወባ ከባቢታት ከም ዘዋፈረት ክፍለጥ ተኻይሉሎ እቲ ስጉምቲ ካብ ኣሜሪካን መሻርክታን ደቡብ ኮርያ ክመጽእ ንዝኽእል ወታደራዊ ስጋት ንምምካት ሓጋዚ ምዃኑ ፕረዚደንት ሰሜን ኮርያ ኪም ጆንግ ኡን ሓቢሩ ወታደራዊ ዓቕማ ከተደንፍዕ ጽንሐት ሰሜን ኮርያ ኣብ ዝሓለፈ ወርሒ ሓምለ ሓድሽ ታክቲካዊ ባላስቲካዊ ሚሳይል ከም ዝፈተነት ዝዝከር እዩ ኣሜሪካ ደቡብ ኮርያን ጃፓንን ዘካየዶ ዘለዎ ሓበራዊ ወታደራዊ ንጥፈታት ጸጥታዊ ስጋት ከም ዝፈጠረለያ ሰሜን ኮርያ ብተደጋጋሚ ክትወቅስ ጸኒሓ ዘላ ብሰላማዊ መገዲ ክዓርፍ ዝግብኦ ቅሉላው ሓሱ ደሴት ኮርያ ብሰንኪ ወታደራዊ ምትእትታው ኣሜሪካ ካልእ ኣንፈት ሒዙ ከም ዘሎ ጸብጻባት የረዱ ጸጥታ ባሕሪ ደቡብ ቻይና ከሪሩ ኣብ ዘለወሉ እዋን ፊሊፒንስን ቪየትናምን ንፈነዋ ግዜ ሓበራዊ ልምምድ ሓይሊ ባሕሪ ከካይዳ ምዃነን ሓቢረን ዕላማት ኣብዚ ሰሙን ዝጅምርን 5 መዓልታት ዝቕጽልን ልምምድ ጸጥታ ማያዊ ግዝኣተን ንምውሓስ ምዃኑ ሰመዚ ክልቲአን ሃገራት ኣፍሊጦም ቪየትናም ድሮ ኣብዚ ኣብ ማያት ፊሊፒንስ ዝካየድ ልምምድ ዝሳተፋ መራኽብ ክትልእኽ ጀሚራ ኣላ
ኣብ ባሕሪ ደቡብ ቻይና እጀታ ከም ዘለወን ዝምጉታ ፊሊፒንስን ቪየትናምን ወተሃደራዊ ዝምድነን ብሓፈሻ ናይ ሓይሊ ባሕሪ ድማ ብፍላይ ንምድንፋዕ ዝዓለመ መስምዕ ኣብ ፈለማ ናይ ዝዓመት እዚ ከም ዝኸተማ ጸብጻባት ይረድኡ ፊሊፒንስ ኣብ ዝሓለፈ ወርሒ ሓምለ እውን ምስ ጃፓን ወተሃደራውን ጸጥታውን ስምዓት ከም ዝኸተመ ጸብጻባት ይረድኡ ብጉዳይ እጀታ ባሕሪ ደቡብ ቻይና ምስ ፊሊፒንስ ዘይተቃድወት ዘላ ህዝባዊ ሪፓብሊክ ቻይና ነቲ ወተሃደራውን ጸጥታውን ምዕባለታት ብዕቱብ ትከታተሎ ከም ዘላዮ ናይ ቀረባ ተዓዘብቲ ዝጠቕሱ ዘይምቅዳው ቻይናን ፊሊፒንስን ብፍላይ ኣብዛ ዓመት እዚ መሊሱ ከም ዝኸረረ እዩ ዝጥቀስ ዩክሬን ካብ ሃገራት ምዕራብ ንዝተላእካ F-16 ዝዓይነተን ዝተራቐቓ ነፈርቲ ኩናት ክትርከበን ጀሚራ ዱር 10 ካብተን ነፈርቲ ከም ተረከበት ትገልጽ ዩክሬን ዝተረፋ ክልኣኻላ ፀዊዓ ኣላ ዩክሬን ነተን ሚሳይላት ክዋደደለን ዝኽእላ ነፈርቲ ብቐጥታ ኣንጻር ሩስያ ክትጥቀመለን ምዃና ክትገልጽ እንከላ ሩስያ ድማ ንምዕናወን ምድላዋታ ኣጻፊፋ ከም ዘላ ሓቢራ እተን ነፈርቲ ቀንዲ ወተሃደራዊ ዕላምኡ ከም ዝኾና ሚኒስትሪ ምክልኻል ሩስያ ኣብ ዝሓለፈ ቀረባ መዓልታት ምግላጹ ዝዝከር እዩ ملاخ نايزن نفرتي ناب يوكرين نتي لعلك للتعامتات أغطير زلو كينات كالا أنفت كتحزو كم زغل وتهدراوان تنتنتي كتنقو تصنيح مالو أمريكا تمرحن هاجرات معراب بوحدو سوسا كابتن نفرتي ناب يوكرين كل أخا مخاننين زحب رازلوها أبزع عمدزي حصرت طوريش التماي ناي زقاطو مقوطر حزب عالمنا بستاس 3 بليون كديب كم زغل ودو حورات هاجرات تنكيهم اتودب نزمة انقطاع زي محللفة كلماو ممزبال لمقطع حبراو تعاري يكاد كم زيل بموقاسيوم كلماو ممزبال بزاس عابو كتر وعي من جمعيات عالمنا نانتصفى يخيد كم زلو زقلت صحورات هاجرات كم صعبينو حجرة ماي ناي زقاطهم سبات قطري عامتها وسغي متص كم زلو رديوم ابز علف عامت استات كلت بليون كاف حزب عالم حجرة طوري 6 ماي غاطيمو من باروز تقصو تصبات تحوت قطباوي اوتوت زلوون هاجرات بتتريو حلفي كالوت كم تهاسيا أنتصيرهم أمريكا تصطان موحاس مخانوز قلت أوتو توساقي أهجور سجر بالاستيك ميسايل فتنا زياب هاجر يغريتها زياب كاليفورنيا كاب زركب منبر زدت خيراسات الشوعات الشيح كيلومتر زون شفاتوار علامو ناي موقع لعول بقعت كم زلوو بيت صحفة مكلغال أمريكا مالت بينتاغون حابيرو لهم يغنم بر تستخايد فتنة عوت منبارون زي منبارون زقلت وقعو حبريتا زاهير يلن إذا حجي تفتينو زبهال زلو ميسايل لاب مود أتاكلتشن 23 سنة استفتنولو نتزد الإعلامة كم زي وقعت صبصابات يردو أما معبالات صوار تتسميرات زل أمريكا كالوت هاجرات مساسال نتفتات كي كايدا كتقل مصلحة يحبر زيناتات مزام كندنا توتاتو كرك ملكم شدش كولجات هاجرنا لوم عامت أستاد كل تشحن 300 تمارو باستفلالي معرق أمريغان أب ممعدار الكبابي عدنا من نوزو بالوقع عن سوا حداس ديقات سريحة أب زوبا ما كلام بزاح مرز زر سرناين مدغال زرع فنون زر توابع سراحي سلاسلالو أب زيناتات وزاي الشحات جرمناوين كل ستات وزاها قرمزو قاوم سلمو سلفي أكاينو سيمين كوريا بوشتا وعاغما زمعبلتو حديشات وارنا مسارع مكلخلا كم تسنبرت قلصا فيليبينسن فيتنامن فلما كيزي حبراو لممر حيلو بحركة كايدا مهان حفيرا صغوركم تعزبتن لهم شسترالو زينام سناو رابزي فتسام سلامكتالكم مازي مسكن داي حتمت سعيبات تقرب مربيعتكم بوغنقن سلام